ከመይ ቀኒኹም? እዛ መዓልቲ እዚኣ ክንሪኣ ዝገበረና ስሙ ይባረኽ። ሓደ ሓደ ግዜ ደቂስካ ክትስእ ከለኻ ክእለትካ እዩ ዝመስል። ክትኣቱ ክትወፅእ ሓይልኻ እዩ ዝመስል። ከምኡ ግን ኣይኮነን። እግዚኣብሔር እዩ ንሰብ ዝረድኦ። እግዚኣብሔር ተረዲእና ጥራይ ብጥዕና ጠጠው ንብል። እግዚኣብሔር ተረዲእና ጥራይ ብሰላም ኣቲና ክንወፅእ ንኽእል። ስለዚ እግዚኣብሔር በዚ ነገር ስለ ዝረደአና ስሙ ይባረኽ። እዛ መዓልቲ እዚኣ ክንሪኣ ኣብ ቤቱ ንዑ ገጹ ክንደሊ፣ ምስኡ ክንራኸብ፣ ከነምልኾ ዝደገፈና ንሱ እዩ። ኣምላኽ ይመስገን። ዝሓለፈ ግዜ ርኢና ነይርና። እስራኤላውያን ንእግዚኣብሔር ከም ዝመለሶም ብቂሮስ ገይሩ፣ ብድሕሩ እዝራ ከም ዝመጸ፣ ድሕሪ እዝራ መን ከም ዝመጸ? ነህምያ ከም ዝመጸ። እዝራ ነየናይ እንታይ ከም ዝገበረ ርኢና ነይርና። ነቲ መንፈሳዊ ምንቕቓሕ ኣብቲ ምድሪ እንታይ ከም ዝገበሮ፣ ከም ዘሐደሶ። እዝራ ካህን እዩ ነይሩ። ካህን ከኣ ኣብ መጽሓፍ ቅዱስ ክንሪኦ ከለና ቃል ኣምላኽ ዝምህር እዩ። ነቲ ጠፊኡ ዝነበረ ህዝቢ እንታይ ዝገብር እዩ? ዝመልስ እዩ። መጀመርያ እቲ ካህን ግን ክዕረ ኣለዎ። እቲ ካህን ተተዓርዩ ጥራይ ንሰብ ክመልስ ዝኽእል። ኣብ መጽሓፍ ቅዱስ ብዙሓት ካህናት ነይሮም እዮም። ብዙሓት ዝተባላሸወ ካህናት ርኢና ኢና። ኤሊ ምስ ደቁ ርኢናዮ ኢና። እዝራ ግን ከምኡ ዓይነት ሰብ ኣይኮነን ነይሩ። ኣብ ቅድሚ እግዚኣብሔር እንታይ ዝገበረ ሰብ እዩ? ልቡ ዘትሓዘ ሰብ እዩ። ንቃል ኣምላኽ ክምርምሮ፣ መርሚሩ ሱቕ ክብል ኣይኮነን፣ ክነብሮ፣ ክምህሮ ርእሱ ዝወፈየ ሰብ እዩ ነይሩ። ልቡ ኣዳልዩ። ነቲ ተባላሽዩ ዝነበረ ስርዓት ብምሉኡ የዕርይዎ እዝራ። ኣብ ምዕራፍ 9 ከይድና ክንሪኦ ከለና እቶም ህዝቢ ተሓዋዊሶም ነይሮም። ንእስራኤላውያን ኣሕዋቶም ገዲፎም ምስ ካልእ ፈርዖን፣ ምስ ካልእ ህዝቢ እንታይ ከም ዝገበሩ፣ ከም ዝተዳቐሉ። እዝራ መጺኡ እንታይ ከም ዝገበረ ይነግረና ኣብ ምዕራፍ 9 ከም ዝበኸየ፣ ከም ዝነብዐ፣ ነቲ ህዝቢ እንታይ ክገብሮ ጀሚሩ? ክመልሶ ጀሚሩ። ብቐዳይ ተዘራሪብና ነይርና ኢና። ሓደ ሰብ ንቓል ኣምላኽ ጽቡቕ ገይሩ መርሚሩ ኣጽኒዑ ክነብሮ ተጀሚሩ፣ ክምህር ተጀሚሩ ጥራይ ናይ ሰባት ህይወት ክትንክፍ ዝኽእል። ደረጃታት ኣለዎ ቃል እግዚኣብሔር። ኣጽኒዕካ ክትምህር ተጀሚርካ ሓይሊ የብሉን፣ ከስልጥ ኣይክእልን። ኣጽኒዕና ክንነብር ተጀሚርና ግን ዋላ ንሰባት ከይተዛረብናዮም ኣብቲ ገዛ ኮፍ ምባልና ንባዕሉ ሰባት ክልወጡ ይኽእሉ እዮም። መንፈስና ክትንክፎም ይኽእል እዩ። እዝራ ከምኡ ባህሪ እዩ ነይሩ። ርእሱ ኣዳልዩ። ልቢ ማለት ኣብ ትግርኛና ልቢ ጥራይ ኢሉ እዩ ኣቐሚጥዎ። ኣብቲ ናቶም ቋንቋ ከይድካ ክትሪኦ ከለኻ ስምዒትካ፣ ፍቓድካ፣ ድሌትካ ኩሉ ዝሓዘ ሰንተር መንነትካ እዩ። ኩሉ ነገር እዩ ንኣምላኽ ኣረኪብዎ። ተዳልዩ ርእሱ፣ ልቡ ኣስፊሑ፣ ንቓል ኣምላኽ እንዳመርመረ ነቲ ህዝቢ ክመልሶ ጀሚሩ። ንርእሱ ግን እንታይ ይገብር ነይሩ? ይነብር ነይሩ። ኣብ ከምዚ ኢና ርእስና ከነዳሉ ዘለና። ከም ማሕበር ክንገብሮ ዝግባኣና እንታይ? ኣንቢብና ክንምህር ክንዛረብ ኣይኮናን ክንዋጣወጥ ዘለና። እቲ ቃል ኣብ ውሽጥና ኣትዩ ክወሃሃድ ኣለዎ፣ ምሳና ክሓብር ኣለዎ፣ ክንውስን ኣለና። እግዚኣብሔር ብመጠን ዝወሰናሉ ምስ ነበርና እዩ ክንዛረብ ከለና ልቢ ሰባት ከይዱ ክትንክፍ ዝኽእል። ግብረ ሃዋርያት ከይድና ክንሪኦ ከለና ጴጥሮስ ክዛረብ ከሎ 3000 ሰባት እዮም ልቦም ተወጊኦም ብሓንቲ መዓልቲ። ስለዚ ከም ናይ በዓል እዝራ ህይወት ክህልወና ጽቡቕ እዩ። ደረጃታት ኣለዎ ናይ እግዚኣብሔር ነገር። እግዚኣብሔር ተዛረብቲ ይኮነን ዝደሊ። ተዛረብቲ እሞ ብዙሓት እዮም ዘለዉ ብዓለም። ንቓል ኣምላኽ ነጽንዕ፣ መሰ ኣጽናዕናዮ ንዕኡ ርእስና ንወፊ። ጳውሎስ ንጢሞቴዎስ ከምኡ ኢሉ ኣብ ቀዳይ ጢሞቴዎስ ምዕራፍ 4፣ ናብ ምንባብ፣ ናብ ምምዓድ፣ ናብ ምምሃር ኣቕልብ፣ ርእስኻ ነዚ ወፊ ኢልዎ። ነዚ እንታይ ግበር? ርእስኻ ሙሉእ ብሙሉእ ኣግዝእ። ንርእስኻ ኣምልኾ ኣላማምዳ። ነቲ ዝሰማዕካዮ ቃል ክትገብሮ ሃቐና ይሃልወካ። እግዚኣብሔር እኮ ይረዳእካ እዩ። ብቕድስና ክነብር እየ ዝብል ሃቐና፣ ብናይ እግዚኣብሔር መንገዲ ክኸይድ እየ፣ መንገድታቱ ክሕሉ እየ ኢልካ ተወሲንካ እኮ እግዚኣብሔር ነታ ትደልዮ ነፍሲ ይረዳእ እዩ። ኣጽኒዕናዮ ቃል ኣምላኽ ክንነብር እዩ ዘለና። ስለዚ እግዚኣብሔር ከምኡ እዩ ዝደሊ። እዝራ ከምኡ ገይሩ ምስ ወሰነ ነቢሩ ሰባት ክምህር ጀሚሩ። ካብ ዝገርመኩም እቶም ህዝቢ ኣብ ነህምያ ምዕራፍ 8 ከይድና ክንሪኦ ከለና ፍርቂ መዓልቲ ሙሉእ እዝራ እንዳንበበሎምሲ ነቲ ቃል ኣምላኽ እንዳበኸዩ ክሰምዕዎ ጀሚሩ። እንዳበኸዩ። ክልቴና ኢና ክንዕረ ዘለና፣ መራሕትን ምእመንን። ክልቴና ናብ ናይ እግዚኣብሔር ሓሳብ ክንቀርብ ኣለና። እቶም መራሕቲ ነቲ ቃል ኣምላኽ ኣጽኒዕና፣ ሜዲቴት ጌርና፣ ኣስተንቲንና፣ ነቢርና ናባኹም ከነመሓላልፎ እዩ ዘለና። ቃል ኣምላኽ ከምኡ እዩ ዝምህረና። እቶም ኣብ ታሕቲ ኮይና ዘለና ኸኣ ዝጸምእ ልቢ ክህልወና ኣሎ። ናይ ክልቴኻ ውህደት እዩ ናይ እግዚኣብሔር ነገር ክወርድ ዝገብሮ። ኣብ ላዕሊ ዘሎ ኣካል ኩሉ ነገሩ ተኸፊቱ ሒዙ ምስ መጸ፣ እቲ ብታሕቲ ዘሎ ዕጹው ተኾይኑ ወላ ሓንቲ ክግበር ኣይከኣልን። እቲ ብላዕሊ ዘሎ ኸኣ ብልሽው ተኾይኑ፣ እቲ ኣብ ታሕቲ ዘሎ ኸኣ ጥዑይ ተኾይኑ ዝተባላሸወ ነገር እዩ ዝኸውን። ክልቴና ኢና ክንዕረ ዘለና። ነቲ ቃል ኣምላኽ ብዝግባእ ጌርና ኢና ክንነብሮ ዘለና። ስለዚ እግዚኣብሔር ከምኡ ክገብሩ ምስ ጀመሩ ንበዓል እዝራ ነቲ ተባላሽዩ ዝነበረ ምድሪ ከንጽህዎ ጀሚሮም። ኩሉ እዩ ተባላሽዩ ነይሩ። ኩሉ እዩ ጋዕዝዩ ነይሩ እቲ ምድሪ። ኩሎም ኣንስቶም ገዲፎም ምስ ካልእ ህዝቢ እንታይ ክገብሩ ጀሚሮም? ክዳቐሉ ጀሚሮም። እግዚኣብሔር ነጊርዎም ነይሩ እዩ። ከይትዳቐሉ ኢልዎም ነይሩ እዩ። እዝራ ምስ ሰምዖም ነቶም ህዝቢ ምስ ካልእ ቋንቋ እዮም ክዛረቡ ጀሚሮም። ድሕሪ 13 ዓመት መን ከም ዘርከቦ? ነህምያ ከም ዘርከቦ። ነህምያ the same ሓደ ልቢ እዩ ነይርዎ ምስ እዝራ። ከይድና ክንሪኦ ከለና ኣብ ምዕራፍ 12 ነህምያ ዘገርም ነገር ገይሩ ነህምያ። ነቶም ህዝቢ ምስ ከደ ከም ብሓድሽ ተሓዋዊሶም ጸኒሖም። ኣምጺኡ ነቶም ህዝቢ ከቐጥቅጦም ጀሚሩ። እንታይ ኢኹም ትገብሩ ዘለኹም? ሰሎሙን እኮ ኣብ ቅድሚ እግዚኣብሔር ፍቱው እዩ ነይሩ። ግን ኣካይዱ ጥዕና ኣይነበሮን። እግዚኣብሔር ኣምላኽ ክገድፎ ከሎ፣ ካብ ናይ እግዚኣብሔር መንገዲ ክወጽእ ከሎ ኢና ተማሂርና እንዳበለ ነቶም ህዝቢ ከዕርዮም ጀሚሩ። ክልቲኦም እንታይ ልቢ ነይርዎም? ሓደ ልቢ። ካብ ረብሓ ዝረሓቑ መራሕቲ እዮም ነይሮም። ካብ ናቶም ነገር ናይ እግዚኣብሔር ዘቐድሙ መራሕቲ እዮም ነይሮም ክልቲኦም። ስለዚ ኣብ ከምዚ ኩነታት ከሎ ብ432 ነህምያ ከም ብሓድሽ ድሕሪ 12 ዓመት እዩ ገይሩ ብቲ ምድሪ። 12 ዓመት ምስ ገበረ ብድሕሩ ድሕሪ 12 ዓመት ንጉስ ኣርትዘክሲስ እንታይ ከም ዝገበሮ ንነህምያ ከም ዝፀውዖ ናብ ፐርሽያ ተመሊሱ። ምስ ተመለሰ ዘገርም ነገር እዩ። እዝራ ሞይቱ። እቲ ናብ እግዚኣብሔር ዝመርሖም ዝነበረ መራሒ ግዜኡ ኣኺሉ ከይዱ ናብ ኣምላኽ። ምስ ከደ እቶም ህዝቢ ናብቲ ዝነበርዎ መንገዲ ተመሊሶም። እቶም ካህናት ኮራፕት ክኾኑ ጀሚሮም። እቲ ህዝቢ ዕሽር ምሃብ ኣቋሪፅዎ። እቶም ካህናት ዝኸፍሎም ስኢኖም። ነቲ ዕዮ ገዲፎሞ ናብ ካልእ ነገር ክኸዱ ጀሚሮም። ነህምያ ምስ ተመለሰ ተራእዮም ከም ብሓድሽ ተሓዋዊሶም ጸኒሖም። ብድሕሪኡ እግዚኣብሔር ንመን ኣተንሲእዎ? ንሚልክያስ ኣተንሲእዎ። ከይድና ክንሪኦ ከለና ጾር ቃል እግዚኣብሔር ንእስራኤል ብኢድ ሚልክያስ ኣነ ኣፍቀርኩኹም ይብል እግዚኣብሔር፣ ንስኻትኩም ግና ብምንታይ ኢኻ ዘፍቀርካና ትብሉ ኣለኹም። እግዚኣብሔር ከምዚ ይብል፣ ኤሳው ሓዉ ያዕቆብ ዶ ኣይኮነን? ምስ ናይዚ እውን ንያዕቆብ እንታይ ገበርክዎ? ኣፍቀርክዎ። እቶም ህዝቢ ሲ እግዚኣብሔር ገዲፍና እዩ፣ ንዓና ምፍቃር ሓዲግዎ እዩ ክብልዎ ጀሚሮም። እግዚኣብሔር ንሰባት ከምኡ ገይሩ ኣይፈልጥን እዩ። ኩሉ ግዜ ንሰባት መሰፍቀረ እዩ እግዚኣብሔር። ካብ ኣቦም ኣብርሃም ጀሚሩ ጸዊዑ ንኣብርሃም ዝባረኾ እሱ እዩ። ንያዕቆብ ንእስራኤላውያን ክባርኾም ናብ ምርኮ ምስ ከዱ ድሕሪ 70 ዓመት ንቂሮስ ኣተንሲኡ መሊስዎ ናብ ዓዶም። እሱ ጥራይ ኣይኮነን ገይሩ እግዚኣብሔር፣ ንበዓል እዝራ ከይተረፈ ተሲኡሎም ናብ ትኽክል መንገዲ ዝወስድዎም መራሕቲ ንነህምያ መጺኡ ተሲኡሎም። እዚ ኩሉ እንዳገበረ ሲ ብምንታይ ኢኻ ኣፍቂርካና ኢሎሞ ንኣምላኽ። ኣብ ባይታ እኮ የርእዮም ኣሎ። ከመይ ጌርኩም ከምኡ ትብሉ ኢልዎም። ኣነ ኣፍቂረኩም ክመልሰኩም ብመንገድታተይ ክመርሓኩም ፈቲነ፣ ኩሉ ግዜ መሰፍቀርኩኹም እየ ኢልዎም። እቶም ህዝቢ ካብ ዝገርመኩም ነህምያ ምስ ተመለሰ እቶም ካህናት ነቲ ናይ እግዚኣብሔር ዕዮ ገዲፎም ኮራፕት ኮይኖም ጉቦ ለሚዶም። ኣብቲ ቃል ከምኡ እዩ ዝብለና፣ ገዲፎም ናይ እግዚኣብሔር ዕዮ ተባላሾ። እቶም ህዝቢ ነታ ናይ ትኽክለኛ ሰበይቲ ኪዳኖም ገዲፎም ካልእ ሰብ ካልእ እስራኤላዊት ዘይኮነት ጓል ከእትዉ ጀሚሮም። ንምንታይ ሰበይቲ ንእስነትኩም ትገድፏ? መንፈስኩም ሓልዉ ክብሎም ጀሚሩ። እቲ ህዝቢ ካብ ዝገርመኩም ሲ ዕሽር ምሃብ ገዲፍዎ። እግዚኣብሔር ክዛረቦም ከሎ ሰሪቕኩምን ኢሎም። ብምንታይ ኢና ሰሪቕናካ ኢሎም። ዕሽረይ ንሞባእን ኣይሃብኩሞም። እቶም ካህናት ነቲ ዕዮ ገዲፎም ናብ ካልእ ነገር ክኸዱ ዝገበሮም ዕሽርን ሞባእን እዩ። በዚ ነገር እዚ ክንምለስ ኣለና ከም ማሕበር። ዋላ ነቲ መሪሕነት ኣይትድለዮ እሞ እግዚኣብሔር ነቲ መሪሕነት ክሓቶ እዩ። ንስኻ ግን ኣብ ቦታ ኾንካ ዕሽርካ ሞባእካ ክትህብ ኣለካ። እቲ ዘገርም ነገር ገለገለ ትምህርታት ከዓ መፂኡ ኣሎ። ዕሽርን ሞባእን ኣብ ብሉይ ኪዳን እንድዩ፣ ኩሉ ነገርካ ኢኻ ትህቦ ኸ ይበሃል። እቲ ዕሽር እኮ ንባዕሉ ኣይሃብናን እኮ። ናብቲ ተኸይድና እሞ መንፈሳዊ ብፅሒ ከድልየና እንድዩ። ኩሉ ነገርና ኣብ ባንክና ዘሎ ፈሪምና ከነረክብ ኣይንክእልን ኢና። እሱ ሓደ ርእሱ ዝቐተለ ሰብ ጥራይ እዩ ዝገብሮ። እታ ተባሂላ ዘላ 10% ግን ክንሕልዋ ኣለና። ብኣስ ከንጀምር፣ ንዓኣ እውን እኮ ኢና ክንገብራ ዘይከኣልና ዘለና። ማሕበር ብዕሽር እያ ትኸይድ። ኢኮኖሚክስ ክላስ ከይድካ ክትሪኦ ከለኻ ሲ ንምንታይ ህዝቢ ኩሉ ትካላት ታክሲ ይኸፍል? ኣብ ሮሜ 13 ግብሪ ንዝግብኦ ግብሪ፣ ተጎ ንዝግብኦ ተጎ ኢሉ ኣሎ። መንግስቲ ግብሪ ዝወስድ ካብ ሰባት እቶም ሰበ ስልጣን ኣብ ቦታ ኮይኖም ግቡእ ስርሖም ንክሰርሑ እዩ። ሰብ ታክሲ ተዘይሂቡ እታ ሃገር ናብ ዘይተደለየ ነገር ትኸይድ ማለት እዩ። ኣብ ቤት ኣምላኽ ከዓ ንምእመን ሰሪዕሉ ኣሎ እግዚኣብሔር ማለት እዩ። 10% ክህብ ካብቲ ዘለዎ። ብዙሕ ሰብ ክሃድም ተደልዩ እንታይ እዩ ዝብል? ኣብ ሓድሽ ኪዳን ዕሽር ተሪፉ እንድዩ ኩሉ እንትና ኢኻ ክትህብ። ከምኡ እሞ ኣይሕሰብን እንድዩ፣ ኣይበጻሕናዮን። ብትኽክል ተተዛረብና ጽቡቕ እዩ። ኩሉ ቸክ ፈሪምካ ናብ ቤት ኣምላኽ ከተምጽኦ ኣይትክእልን። ኣብቲ ደረጃ እቲ ይበጻሕና። ህይወትካ እዩ ዝደልዮ፣ ኩሉ እንትናኻ እዩ ዝደልዮ ክትብል ተኾንካሲ እታ 10% ዘይተኣመንካስ ከመይ ጌርካ ኢኻ እቲ ኩሉ መንነትካ ክትቦ? ክትወድቕ ከምኡ ደኣ። ንመለስ። ቤተ ክርስቲያን ኩሉ ነገር መሊእልና ክኸይድ ተኾይኑ ዕሽርና ንሃብ። ክንልምን ከማን እኮ ኣይግባኣናን እዩ። ዕሽርካ ሃብ ኣይትብሎን ኢኻ ንሰብ። ካብ ዝገርመኩም ሰብ ብፍቕሪ ኣምላኽ ተተንኪፉ ሙቐት ናይ መንፈስ ቅዱስ ተልይዎ ኳሕኩሕካ ዕሽር ሃብ ኣይትብሎን ኢኻ። ኣይከኣልን እዩ። ብፍቕሪ ናይ ኣምላኽ ዝተገዝአ ሰብ ባዕሉ እዩ መንነቱ ዘረክብ። ብዛዕባ ዕሽር ጽቡቕ ርድኢት ክህልወና ኣሎ። እቲ 10 ፐርሰንት እሙናት ንኹን። ካብ ዝገርመኩም ዕሽርኩም፣ ዕሽርና ክንህብ ተጀሚርና ተዓዘብዎ። ከምኡ ኢልዎም ኣሎ። ተዓዘቡኒ። ኣምላኽ እዩ ከምኡ ኢሉ። ሰማይ ከፊተ ተዘይባሪኸኩም ኢሉ። ተዓዘቡኒ ኢሉ። ፈትንዎ። ኣብ ህይወትኩም ናይ እግዚኣብሔር መንነት ዕሽራት ዝወሰድኩምሉ መዓልቲ ጁባኻ ቀዳድ እዩ ዝኸውን። ኣይጥረፈልካን እዩ እቲ ገንዘብ ከማን። ኣበይ ከም ዝጠፍአ ከማን ኣይርዳእካን እዩ። ተኣሚንካ ናይ እግዚኣብሔር ነገር ክትገብር ከለኻ ግን እግዚኣብሔር ኡፍ ይብለሉ። ቀዳዲ ኮይኑ ጅቦም ኣብኡ የእትዉ ግን በይን ከም ዝብተን። ሰርቆ እንድዮም ዘለዉ። ንሰርቆ እንዲና ዘለና። ፍቕሪ ኣምላኽ ተተንኪፍካ ካብታ 1000 ንባዕላ ኢኻ 100 ተውፅእ። ኣምላኽ እዩ ገንዘብ። እቲ የሱስ ክርስቶስ ማመን ኢሉ ተጠቂሙሉ ዘሎ ናይ ሶርያ ኣምላኽ እዩ። ብዛዕባኡ እንዳረኣኽዎ ከለኹ ሲ ኣብ ሓደ ናይ ሶርያ ኣምላኽ ክንዲ ገለ ኣምላኽ እዩ። ገንዘብ ሒዙ ብኢዱ ሲ ሓንቲ ጓል መፅያ ተፀጊዓ ንዑ ትልምኖ ማለት እዩ። ልብኻ ተገዚእዎ እሱ ወዲእካ ኣለኻ። ምኽንያቱ ኣብ መፅሓፍ ቅዱስ ከይድና ክንሪኦ ከለና ዝበዝሐ ቶፒክ ተላዒሉሉ ዘሎ ገንዘብ እዩ። ናይ እግዚኣብሔር ሓይሊ ብሓይሊ ተዘይገዚእካ ክትስዎ ኣይትክእልን ኢኻ። ብመጠን ኣታዊኻ ተበዚሑ 10,000፣ 20,000 ዶላር ክኸውን ይኽእል እዩ። ሓይሊ ትስእን። ከመይ ጌርካ ከተምፅኦ ጣውላ? ኣይትክእልን ኢኻ። ምስ ናይ እግዚኣብሔር ሓይሊ ተሊኻ ግን ንሱ ይኮነን፣ እታ ህይወትካ ንባዕላ ክትህብ ትኽእል ኢኻ። እታ ተስተንፍሳ፣ እታ ትንቀሳቐሳ ምንባርካ ንባዕሉ ንዕኡ ክኸውን ይኽእል እዩ። ካብዚ ኣምላኽ እዚ ንውፃእ። ካብ በረኸት ከጉድለና እዩ። በዚ ነገር እዚ ክትዛረበሉ ትደሊ እንዲኻ? ግን ናብ ገንዘብ ከይዶም መራሕቲ ከይንበሃል ኢልና ሱቕ ንብል ማለት እዩ። ግን እሱ ይኮነን እቲ ሓቂ። እቲ ትኽክለኛ ቃል ኣምላኽ ሕጂ ነግረኩም ኣለኹ። እግዚኣብሔር ተዘይሂብናዮ፣ ተዘይሂብናዮ ሰብ የተንስእ። ኣብ ዘመናት እግዚኣብሔር ግበር ኢልካ ተዘይጌርካ ኣይጨንቆን እዩ እሱ። ንስኻ ኢኻ ካብቲ በረኸት ትጎድል፣ ካልእ ሰብ የተንስእ። ንኣስቴር ከምኡ ኢልዋ፣ ነዚ መዓልቲ እዚ ደው ኣቢሉኪ ከይከውን ኣምላኽ ሕሰቢ። እንተዘይኮይኑ እምቢ ተይልኪ እስኽን ቤትክን ክትጠፍኢ ኢኺ። እግዚኣብሔር ግን ካብ ካልእ ቦታ መድሓኒ ከምጽእ እዩ። ዕሽር ዓጺኹሞ እግዚኣብሔር ካልእ ማዕጾ ይኸፍት። ንሕና ኢና ግን ንጉዳእ። ንሕና ኢና ንህሰ። ብዘይ ምሃብና ማለት እዩ። ንገንዘብ ኣይኮንኩን ዘቐድም ዘለኹ። መጀመርያ መንግስትን ጽድቁን እየ ዝኣምን። ካልእ ነገር ከም ዝመጽእ። ግን ከም ቃል ኣምላኽ ከዓ ክንነብር ጽቡቕ እዩ። ካብቲ እግዚኣብሔር ዝሃበና ኣታዊ ተጻባጺብና ምስ ኣምላኽ ክንከይድ ጽቡቕ እዩ። ካብዚ ኣምላኽ እዚ ንውጻእ። ሓደገኛ እዩ። እሱ ተሒዝካ ኩሉ እንትናኻ እዩ ዝቆጻጸረካ። ብዙሕ ግዜ ካብ ናይ እግዚኣብሔር ሓሳብ ክትመሓላለፍ ይገብረካ ማለት እዩ። እግዚኣብሔር ቃሉ ከም ቃሉ እዩ። ኣይቅየርን እዩ እኮ እግዚኣብሔር። እግዚኣብሔር ከም ኣፉ እዩ። እግዚኣብሔር ተይሉ ከምኡ እዩ። ሰማያት ከፊተ ተዘይባሪኸኩም ሽዑ እንታይ ግበሩኒ? ተዓዘቡኒ፣ ረኣዩኒ። ብዙሕ ክንገብሮ ዝግባኣና ነይሩ ስለ ደቅና ቤተ ክርስቲያን። ብዙሕ ክንዓዮ ዝግባኣና ነይሩ ቤት ኣምላኽ። ሰብ ብግቡእ ዕሹር ተዘይህብ ግን ሓንቲ ትገብርን ኢኻ። ተቆሊፍካ ጠጠው ትብል ማለት። ትዕዮ እዩ ዝባኸር። እሙናት ንኹን ኣብ ቦታና። መህደሚ ጥቕሲ ንድለ። ኣብ ሓድሽ ኪዳን ኩሉ ኢኻ ክትቦ ዘለካ። ነቶም ከምኡ ዝብሉ ሳሲ ኢለ ዕዘቦም ሲ ተኣታውዮም ኣይኮነን ኩሉ ከረክቡ ሲ ነቲ 10 ፐርሰንት ከማን ክህቡ ይክእሉን እዮም። ብኣሞ እሙናት ንኹን። ናብቲ ህይወትካ ምሃብ፣ ናብቲ ኩሉ ምሃብ ከነርክበሉ ኢና። ብንእሽተይ ንጀምር። ከምኡ እንተዘይኮይኑ፣ ብዙሕ ነገር ክንከስር ኢና ማለት እዩ። ዕሽር እንዳሃብካ ተኸይድካ፣ እተን ገንዘብ ብትኽክል ኢኻ ትጥቀመለን ብድሕሩ እተን ተረፍ። ብትኽክል ኢኻ መዓላ ተውዕለን። ክትሰርቕ ተጀሚርካ ግን ቀዳድ ከዓ ኸውን ጅባኻ ማለት እዩ። ቤን ከም ዝጠፍእ ኣይትቆጻጸሮን ኢኻ፣ መትሓዚ የብሉ። ስለዚ ከም መራሕቲ፣ ከም ምእመን በታ ንረኽባ ኣታዊና ብ10 ፐርሰንት ንጀምር፣ ዕሽርና ንሃብ። ኩሉ ህይወትኩም ተሂብኩም ከዓ ዝበለጸ ማለት እዩ። እ? እሱ ከዓ ዝበለጸ እንዲ። ናብኡ ምኻድ ግን እቲ ኣምላኽ ካብ ልብኻ ከተውፅኦ ኣለካ። ጎይታ ጥራይ በይኑ ክነግስ ከሎ ኣብ ልብኻ ኢኻ ኩሉ ነገርካ ክትስውእ ትኽእል። ሕሉፍ ሓሊፎም ኣብ ዘመን እዚ ንኣምላኽ ቆራይ መስዋእቲ ዝህቦ ዘመን እዩ ነይሩ። እቲ ምስሌናኻስ ከመይ ገይሩ ይሕጎሰልካ ኢሉ ቆራይ መስዋእቲ ሒዝካሉ መጺኻ። ኣቦ ትብልኒ፣ ኣበይ ደኣ ኣሎ እቲ ኣቦነተይ? ኣምላኽ ትብሉኒ፣ ኣበይ ደኣ ኣሎ እቲ ኣምላኽነተይ? ከምቲ ኣነ ዝደልዮ ዘይትከዱ ተኾንኩምስ ንምንታይ ደኣ ኣቦ ትብሉኒ? ንምንታይ ደኣ ኣፍቀርካናን ትብሉኒ ኣነ እዚ ኩሉ ነገር እንዳገበርኩ? ባይ ዘ ወይ፣ እዚ ኩሉ ኣብ ህይወትና ኮይኑ ዘሎ ሰናይ ነገር እግዚኣብሔር እዩ ገይርና። ነቲ ምንጪ ገዲፍና፣ ኣነ ብጣዕሚ እዩ ዘፍርሃኒ። ቅድሚ 9 ዓመት ኩሉ ህዝቢ ብናብራ እዩ ዝሽገር ነይሩ ኣብዚ ማሕበር እዚ። እግዚኣብሔር ንኹላትና ጎዳጉድና ይመልኣልና ኣሎ። ምስ መላኣልካ ከመይ ጌርካ ኢኻ ካብ ኣምላኽ ትርሕቕ? ንምንታይ ናይ እግዚኣብሔር ነገር ሸለል ንብሎ ኩሉ ነገርና ምስ መላኣልና? ምስ መላኣልካ ኢኻ ከማን ናብ ኣምላኽ ክትጠብቕ ዘለካ። ዳዊት ከምኡ ባህሪ ነይርዎ። እግዚኣብሔር ብመጠን ዝመላኣሉ ጎዳጉዲ ናብ ኣምላኽ ዝጽጋዕ። ንገሊኦም ግን ሓናቒኦም ኮይኑ እዩ። በዓል ሰሎሞን ኣጥፊእዎም እዩ። ኣነ ዝከረና ኣብዚ ማሕበር ሰባት ክሳብ ዝበልዕዎ፣ ክሳብ ክራይ ገዛ ዝኸፍልሉ ዝጨንቆም ዘመን እዩ ነይሩ። ሽዑ ሰብ ኣብዚ ለይትን መዓልትን እዩ ናይ እግዚኣብሔር ነገር ዝደሊ ነይሩ። ለይትን መዓልትን እዩ ንኣምላኽ ዝጸምእ ነይሩ። ምስ መላኣልካ ግን ከመይ ጌርካ ትርሕቕ ካብ ቤት ኣምላኽ? ከመይ ጌርካ ናይ እግዚኣብሔር ዕዮ ሸለል ትብሎ? ኩሉ ዝኾነልና ንሕና ስለ ዝኸፈትና ኣይኮነን እቲ ማዕጾ። ህድእ ኢልና ክንጥንቀቕ ኣለና። ኣብ ህይወትና ዝኾን ኩሉ ጽቡቕ ሰናይ ነገር መጺና ዘሎ እግዚኣብሔር ስለ ዘጽለለና ጥራይ እዩ። እግዚኣብሔር ምሕረቱ ስለ ዘብዝሓልና ጥራይ እዩ። ነዚ ፈቃር ደንጋጽ ኣምላኽ ኩሉ ነገር ገይርልካ ከመይ ጌርካ ካብኡ ትርሕቕ፣ ከመይ ጌርካ ዕዩኡ ሸለል ትብሎ? እሱ እዩ ምንጭና። ናይ እግዚኣብሔር ነገር ገዲፍካ ከመይ ጌርካ ናብ ካልእ ትኸይድ? እሱ እዩ ረዲእና። ሕጂ እኮ ናይ ኣምላኽ ነገር ግበር ክትብሎ ንሰብ እኮ ሓንሳ ሓንሳ እስ ወረገ ጥሜት ኣንታ እግዚኣብሔር ከምቲ ናይ ቀደም ዶ ገጽካ ከደልየካ እዚ ህዝቢ ትብል ማለት እዩ። መርኣይ ነበሮ እዚ ክላሳት ሰብ ፍርናሽ ሒዙ ክጽሊ ገጹ ክደሊ ንኣምላኽ። ሕጂ ትረኽቦን ኢኻ ሰብ። ሕጂ ትረኽቦን ኢኻ ኣብ ዕሽሩ እሙን ክኸውን ሰብ። 200 ረኺብካስ 10 ሽሊንግ፣ 20 ሽሊንግ ነውፅእ ነይርና። ኣብዚ መጽሓፍ ተመለሱ ናባይ ኢሉ። ናባይ ንዑ። ንመለስ ከም ማሕበር። ኣንተወይ ከምኡ ንጽሊ ነይርና። ብጣዕሚ ኢና ርሒቕና ዘለና። ንሓወይ ኣብ ገዛይ ኮይነ ቡን እንዳሰተኹ ውቕጥ ጸኒሐዮሲ። ሕጂ እኮ ነናብ ምውጣጥ ኢድካ ኣብ ርእስና እንተንፈርድ ነርና ኣይምተኾነናን። ናይ እግዚኣብሔር ብርሃን ዝበዝሐሉ ሰብ መጀመርያ ኣብ ገዝኡ ኮይኑ መንገድታቱ እዩ ዝሓስብ። ርእሱ እዩ ዝርኢ። ምስ ረኣየ ኸ ነገሩ መሰልዓለ ንሓዊ ይኮነን ዝፈርድ። ኣንታ እግዚኣብሔር ዝሓወይስ ደኺሙ ኣሎ። ኣነ በርቲዐ እንዴ ንሓወይ ርዳእዮ፣ ኣተንስኣዮ፣ ድኻማቱ ሸፍን። ናይ እግዚኣብሔር ክብሪ ብንጹህ ነገር እዩ ዝረአ። ኣምላኽ ነጊረኩም እየ፣ ጠንቋል ኣይኮነን። ኣምላኽ ጽሩይ ልቢ፣ ጥዑይ ልቢ፣ ጽሩይ ኣካይዳ፣ ከም መንገዱ ክትከይድ ከለኻ ጥራይ ክብሩ ዘውርድ። መጽሓፍ ቅዱስ ከምኡ እዩ ዝብለና፣ ምስ ተኣለኻ፣ ጣዖታትካ ምስ ጓሓፍካ፣ እግዚኣብሔር ኣብ ብዙሕ ቦታ ዝወረደ ነገራቶም፣ ክፉእ ነገራቶም እግዚኣብሔር ባህ ዘይብሎ ነገር ምስ ጓሓፉ እዩ እግዚኣብሔር ዝርከበሎም ነይሩ። እስከ ንመለስ እሞ፣ ተተመለስና ኸ ርእስና ንፍረድ። ርእስና እሞ ንፈትሽ፣ ኣብ ገዛና መንገድና ነዕሪ። ጉንዲ ብዓይንኻ ከሎ በሰር ኣይትርእን ኢኻ። ሓውና ካብ ቃል ኣምላኽ ወፃኢ ከይዱ ዓይኒ ማዕዶ ኣይኮንኩን ዝብል ዘሎ። ከምኡ ይኮነን እቲ ዘስማዕ ብማቴዎስ 7 ዘሎ። ጌጋ ተገይሩ እርሞ ኣለና። ብኩሉ ካይዳና ንመለስ። ካብ ዕሽር ጀሚርና። እግዚኣብሔር ብመንገድታቱ ክንከይድ ከለና፣ ዕሽርና ብትኽክል ክንህብ ከለና፣ ብመንገድታቱ ክንከይድ ከለና፣ ንዓ ውረድ ኣይንብሎን ኢና ንኣምላኽ። ኣይትብሎን ኢኻ። ኣብ መንገድኻ ተሊኻ ባዕሉ እዩ ዝወርድ። ትእዛዛት ናይ ኣምላኽ ተሓሊኻ ኣባኻ ክሓድር ክመጽእ ንዑ ይምቾ እዩ። ለሚንካ ኣይተምጾን ኢኻ። ከናፍርካን ልብኻን ኣተሓሳስባኻን ክልተ ጫፍ ተኾይኑ ግን በቃ ናይ እግዚኣብሔር ይዕጾ ኣብ ላዕሊ ኮይኑ። ተመለሱ ናባይ ኢሉ። ንመለስ በብውልቂ። ይጽናሓልና ንብዙሕ ዘመናት ዘዋጣወጥናይ ኣብ ነፍሲ ወከፍ ሰብ። ኣነ ኣብዚ ማሕበር እዚኣ ንጎይታ ተቐቢለ፣ ኣብዚኣ ዓብየ። ኣነ ኣብ ነፍሲ ወከፍ ገዛ ዝከረኒ ቀደም። ሰብ ከተልዕለሉ ክሳብ ዘይትክእል ደረጃ እዩ ነይሩ። ኩሉ ንኣምላኽ ዝተኸፈተ እዩ ነይሩ። ኩሉ ዝጸሚ እዩ ነይሩ። ኣብ ገለ ገዛ ከይድካስ በቃ ምዉቕ መንፈሳዊ ክትዕ ይጸንሓካ። መንፈሳዊ ምዝርራብ ይጸንሓካ። ተማሂርካ ትወጽእ። ንሓደ ሰብ ኣብዚ ኣፍ ደገ ረሳሓት ገለ ርእዩ ሰብ ኣልዕሎ ኣይትብሎን ኢኻ ሽዑ። ባዕሉ ይጎይ። ሕጂ እኮ ለሚንካ እዩ። ኣጽሪኻ ሂብካዮ ከማንሲ ነቲ ዝተቐበሎ ነገር ከማን ብኣገባብ ክጥቀመሉ ዘይክእል። እንታይ እዩ ተተባሂሉ እዚ ኸዓ? ኣብ ገለ ቦታ ሚስ ጌርና ኣለና ነፍሲ ወከፍ ማለት እዩ። ንመለስ ኣብ ገዛና ኮይና ርእስና ንፈትሽ። ይጽናሓልና ምውጥዋጥ። እግዚኣብሔር ትሕት ተይልና መንገድታቱ ከርእየና እዩ። ተተመለስኩም ናባይ እንታይ ግበሩ? ተመለሱ። ናብ ኣምላኽ ተተመሊስካ ካብ ብምንታይ ኣይኮነን? ብኸናፍር ኣይኮነን። ኣብ ሆሴዕ ክዳንኩም ኣይትቕደዱ ኢሉ፣ ልብኹም ቅደዱ። ውሽጢ መንነትካ ኢኻ ትኣሊ። ጽሩያት ልቢ ንኣምላኽ ክርእይዎ እዮም። ካብ ሓጢኣት ዝተኣልየ መንነት ዘለዎ ጥራይ ንሰብ ንኣምላኽ ክሪኦ ዝኽእል። ንመለስ፣ ካብታ ዕሽርና ንጀምር። ኣብኣ ንኣምላኽ እሙናት ንኹነሉ፣ ህይወትና፣ ኣዘራርባና፣ ኣካይዳና የዕሪና ንምጻእ። እግዚኣብሔር ርግጸኛ እየ፣ ከምኡ ዓይነት ኣካይዳ ተጀሚርና፣ ሰማይ ከፊቱ ተዘይተራኺብና ክንሪኦ ኢና። ክንሪኦ ኢና። ኣብቲ ቃል ብጣዕሚ እዩ ዘገርም። ሰሪቕኩምን ኢልዎም። ቃል ብቓል እያ ዘላ፣ ስርቂ እያ ትብል። ናብ ኣምላኽ ጥዑይ መስዋእቲ ሒዝና ንምጻእ። ናዳብን ኣቢሁን ዘይጥዑይ መስዋእቲ ክህብዎ ንኣምላኽ እዮም እግዚኣብሔር ቀዚፍዎም። ኩሉ እንትናና ንሓሉ። ከናፍርና፣ ኣእምሮና ረዚን ዘበለ፣ ተፈታዊ ዘበለ፣ ጥዑም ዘበለ፣ ሰናይ ዘበለ ንዑ ይሕሰብ፣ ብኡ ይገዛእ። ኣመንቲ እኮ ክንሓስቦ ዝግባኣና እኮ ስጋውነት ኣካይዳ ኣይኮነን። ኣብ ፊልጵ ምዕራፍ 4 ተቐሚጥና ኣሎ። ጥዑም ወረ ዘበለ፣ ሰናይ ዘበለ፣ ተፈታዊ ዘበለ ነገራት ክንሓስብ ኢና ተጸዊዕና። ኣብ ዘመን ዘገርም እዩ። ኡፍ፣ ንኣምላኽ ምግልጋል ስኻ ኢሎም። ድኻም እዩ። ብመንገድታቱ ምኻድ ከኣ ስኢልካ እዩ ክብልዎ ጀሚሮም ንኣምላኽ። ነቲ ምዕራፍ ክዓጽዎ ከሎ ግን፣ እቶም ብመንገዲ እግዚኣብሔር ዝኸዱ ዝመላለሱ ጻድቃን ብርሃኖም ክደምቕ ኢሉ። ይደምቕ፣ ናይ ግድን እዩ። ብመንገዲ እግዚኣብሔር ተኸይድካ እግዚኣብሔር ከብርሃካ ናይ ግድን እዩ። ከድምቐካ ናይ ግድን እዩ። ንመሃሮ ዘለና ሰባት ዝደገምዎ ህይወት ከይንደግም እዩ። እሶም ዝገበርዎ ነገር ገዲፍና፣ እቶም ሰናይ ነገር ዝሓዙ ሰባት ንዖም ክንስዕብ ኢና ተጸዊዕና። ስለዚ ብኹሉ ነገርና እሙናት ንኹን ንኣምላኽ። እሙናት ተኾይንና እግዚኣብሔር ብኹሉ ነገርና ክራኸበና እዩ። ምኽንያቱ እሱ እሙን እዩ። እሙን ሰብ እዩ ኸዓ ዝደሊ። ስለዚ ኣብ መንጎ መጽሓፍ ሚልክያስን ሓድሽ ኪዳን ዘሎ ምትእስሳር፣ የሱስ ክርስቶስ ልኡኽ ናይ ኪዳን ኮይኑ እንታይ ከም ዝገብር? ከም ዝለኣኽ። ከምቲ እግዚኣብሔር ኣምላኽ ብኤልያስ ዝመጸ፣ ብዮሃንስ እንታይ ከም ዝገብር? ከም ዝመጽእ፣ ንዮሃንስ ከም ዝልእኾ። ንዮሃንስ እንታይ ከም ዝገብረሉ? ንመሲሕ መንገዲ ከም ዝጸርገሉ። ብድሕሩ እግዚኣብሔር ኣብቲ 400 ዓመት ወላ ሓንቲ ነገር ኣይተዛረበን። እግዚኣብሔር ኣምላኽ ኣብ መጽሓፍ ቅዱስ ንኸባቢ 800 ዓመት ሱቕ ዝበለሉ ኤርያ ኣሎ። እስራኤላውያን ናብ ግብጺ ምስ ወረዱ 400 ዓመት እግዚኣብሔር ኣይተዛረበን። 430 ዓመት ወላ ሓንቲ ኣይገበረን። ኣይነበረን ማለት ኣይኮነን፣ ግን ምስ ህዝቡ ወላ ሓደ እንታይ ኣይገበረን? ኮሚኒኬሽን ኣይገበረን። ኣብዚ ናይ 400 ዘመን ከኣ መጀመርያ መወዳእታ ነቢ መን እዩ ነይሩ? ሚልክያስ እዩ ነይሩ። ድሕሪ ሚልክያስ ኣብቲ ናይ 400 ዘመን እግዚኣብሔር እንታይ ኣይገበረን? ኣይተዛረበን። ናይ ጸጥታ ዘመን ንብሎ። ካብ ሚልክያስ ክሳብ ማቴዎስ ናይ 400 ዓመት ጋፕ ኣለዎ። ስለዚ እቲ ተረፍ መጽሓፍቲ ኣብዚ ተጻሒፉ። ኣፖክሪፋ ዝበሃል መጽሓፍቲ ንሕና 66 መጽሓፍ ኢና ንቕበሎ ማለት እዩ። 39 ብሉይ ኪዳን፣ 27 ከዓ ሓድሽ ኪዳን። ስለዚ ኣብዚ ዘመን እዚ እንታይ ተጻሒፉ? ኣፖክሪፋ ዝበሃል ተረፍ መጻሕፍቲ ተጻሒፉ። ካብ ዝገርመኩም ነገር ኣፖክሪፋ መጀመርያ ዝተርጎሞ ሰብ ጅሮም እዩ። ብ420 ናብ እስራኤል ከይዱ መሰ ጽንዐ፣ ነቲ ብሉይ ኪዳን ካብ ኢብራይስጥ ናብ ላቲን ለዊጥዎ። ነቲ ብሉይ ኪዳን ጥራይ ለዊጡ ሱቕ ከይብል ነቲ 39 መጽሓፍ፣ ነዚ ኣብዚ ናይ ጸልማት ዘመን ዝተጻሕፈ መጽሓፍ ከዓ ናብ ምንታይ ተርጒሞ? ናብ ላቲን ተርጒሞ። ካቶሊክ መኣስ እዮም ተቐቢሎሞ እዚ ሓሳብ እዚ? ብ15 ክፍለ ዘመን እዮም። በዓል ሉተር ካብ ካቶሊክ ምስ ወፁ ኣብ ትረንት ትበሃል ከተማ እዮም ኣኼባ ገይሮም። ብ1541 AD ማለት እዩ። ብድሕሩ እንታይ ገይሮም? ከም መጽሓፍ ናይ እግዚኣብሔር እንታይ ገይሮም ኣብቲ ናቶም መጽሓፍቲ እትዮሞ ማለት እዩ። ኦኬ፣ ኦርቶዶክስ ከይና ክንሪኦ ከለና 81 እዮም ዝቕበልዎ እቲ መጽሓፍ ማለት እዩ። ካቶሊክ 73፣ ኦርቶዶክስ ናይ ግሪክ ከዓ 79። እዞም መጽሓፍቲ እዚኦም ኣብዚ ናይ ጸልማት ናይ 400 ዘመን እግዚኣብሔር ዘይተገለጸሉ ግዜ እንታይ ዝገበሩ እዮም? ዝተጻሕፉ እዮም። ሃዋርያ ካብቲ መጽሓፍቲ እኮ እንታይ ገበሩ? ኣይጠቐሱን። የሱስ ክርስቶስ ንባዕሉ ካብቲ መጽሓፍ እንታይ ኣይገበረን? ኣይጠቐሰን። መንፈስ ኣምላኽ ዝነፈሶ ጽሑፍ ኣይኮነን። እዚ ንሕና ሒዝናዮ ዘለና ኣምላኽ እንታይ ዝገበረሉ እዩ? መንፈሱ ኡፍ ዝበለሉ ቃል እዩ። ናይ እግዚኣብሔር ቃል እዩ እዚ። ክንሪኦ ኮይና ከነጽንዖ ከለና ምስ ታሪኹ፣ ምስ ዘመኑ፣ ምስ ሕጂ ንሕዞ ዘለና እንታይ ዝገበረ እዩ? ዝተሓዋወሰ እዩ። ኣብቲ ዘመን እዚ ተጻሒፉ እዚ ኣፖክሪፋ መጽሓፍቲ። ኣብቲ ናይ 400 ዘመን። ብድሕሩ መን ከም ዝወደአ እቲ ንግስነት ዳንኤል ዝረኣዮ ራእይ ተዘራሪብና ነርና። ባቢሎን ከም ዝገዝአ፣ ፐርሽያ ከም ዝገዝአ፣ ብድሕሩ ግሪክ ከም ዝመጸ። ናይ እንዳ ፐርሽያ መንግስቲ ንከባቢ 219 ዓመት እዮም ገዚኦም። ክሳብ ኣብዚ ናይ ጸልማት ዘመን ጸኒሖም እዮም። ክሳብ ኣሌክሳንደር ዘ ግሬት ክሳብ ዝመጽእ እንታይ ገይሮም እዮም? ገዚኦም እዮም። ብ332 ከይድና ክንሪኦ ከለና መን ከም ዝገዝአ እቲ ግሪክ ኣሌክሳንደር ከም ዝመጸ። ኣሌክሳንደር ኣብዛ ናይ 400 ዓመት ዘመን ናይ ጸልማት እዩ መጺኡ። ኦኬ፣ ብዛዕባ ኣሌክሳንደር ተዘራሪብና ኢና ነርና። ኣዲ ኦሎምፒያ ትበሃል ቅድሚ ምስ ፊሊፕ ሓደ ነገር ምግባራ ተመን ተጠምጢማ ከም ዝሓደረት ርኢናያ ነርና። እዚ ሰብ እዚ ወዲ 18 ከሎ ኩናት ውግእ ጀሚሩ። ኣብ ዝኸዶ ቦታ ይስዕር ነይሩ። ንኹሉ ዓለም እንታይ ገይርዎ? ተቆጻጺርዎ። ከይድና ክንሪኦ ከለና ንሪኦ ኣለና ክሳብ ህንዲ በጺሑ። ካብ ግሪክ እዩ ተበጊሱ። ኣሌክሳንደር እንታይ ባህሊ ነይርዎ? ናብ ዝኣተወ ዓዲ ሄሌኒዝም ዝበሃል እምነት ነይርዎ። ምስ ኣተወ ድለዮ ኣይትድለዮ ነጊረኩም ነይረ። ኣካዳድናኻ፣ ኣማሻሽጣኻ፣ ኩሉ ነገርካ፣ ኩሉ ነገር ናይ ግሪክ እንታይ ትገብር ትቕበል ማለት እዩ። ድለዮ ኣይትድለዮ። ከምኡ ገይሩ ናብ ብዘላ ዓለም እንታይ ገይሩ? ነቲ ቋንቋ ግሪክ ናብ ኩሉ ቦታ የእትይዎ። እግዚኣብሔር ኣምላኽ ናይ ወዱ ምምጻእ የዳሉ ኣሎ። ሓደ ቋንቋ ክኸውን። ብድሕሩ መጺኦም ሮማውያን ነቲ ጽርግያ ጽቡቅ ገይሮም እዮም ሰሪሖሞ። ብቐሊል ቦታ ኢኻ ትራኸብ። ነቲ ወንጌል ብጣዕሚ እዩ ጥዒሙ እቲ ዝነበረ ኣካይዳ ማለት እዩ። ስለዚ ንሱ ምስ ሞተ እታ መንግስቲ ኣብ ክንደይ ከም ዝተመቐለት? ኣብ ኣርባዕተ ከም ዝተመቐለት። እዚ ኩሉ ኣብ መኣስ እዩ ዝኸውን ዘሎ? ኣብቲ ናይ 400 ናይ ጸልማት ዘመን ማለት እዩ። እታ መንግስቲ እሱ ምስ ሞተ ኣብ ክንደይ ከም ዝተመቐለት? ካሳንደር፣ ላስሚከስ፣ ሰሉስድ፣ ቶሎሚ ኣብ ኣርባዕተ ተመቒለን ማለት እዩ። ብ285 ከይድና ክንሪኦ ከለና መጽሓፍ ቅዱስ ንመጀመርያ ካብ ኢብራይስጥ ናብ ግሪክ ዝተተርጎመ ኣብዚ እዩ፣ ኣብ ቶሎሚ። ንመጀመርያ ግዜ ካብ ኢብራይስጥ ቋንቋ ናብ ግሪክ ዝተተርጎመት መጽሓፍ ቅዱስ ኣብዚኣ እያ። ሰፕታጀንት ንብላ ማለት እዩ። ኣይሁዳውያን ኣብዚ ግዜ እዚ ብብዝሒ ክነብሩ ጀሚሮም ኣብ ግሪክ። ደቆም ክውለዱ እንዳበዝሑ ክመጹ ምስ ጀመሩ ነቲ ኢብራይስጥ ቋንቋ ክርስዕዎ ጀሚሮም። እቶም ህዝቢ ተኣኪቦም ሽዑ እንታይ ገይሮም? ደቅና ነቲ መጽሓፍ ቅዱስ ክርድእዎ ተባሂሉ እንታይ ከም ዝገበሩ? ናብ ግሪክ ከም ዝተርጎምዎ። ከይድና ክንሪኦ ከለና ቶሎሚ ሶፕተጀንት ንብሎ ብ285 እንታይ ከም ዝገበረ ከም ዝተተርጎመ ማለት እዩ። ስለዚ ነጊረኩም ነይረ ነዚ ኤርያ እዚ ዝገዝአ ናይ ሶርያ እንታይ ኢልና ነርና? ሰሉስድ። ብ175 ናይ ሶርያ ንጉስ ዝነበረ ኢንታይኮስ ራብዓይ ኢተፋንስ እንታይ ከም ዝገበረ ኣብ እስራኤል መጺኡ ሓሰማ ከም ዝሰወአ። ኣብቲ ኣፖክሪፋ መጽሓፍ መቃባያን ዝበሃል ሜይቢ ርኢናዮ እንተኾይንና ከምኡ ዝብል ኣሎ። እዚ ሰብ እዚ እንታይ ከም ዝገበረ ይነግረና። ናብ እስራኤል መጺኡ ናይ ኣይሁድ ኣምላኽ ጥራይ ኣይኮነን ኣምላኽ ኢሉ። ንሱ ኣይኮነን ኣምላኽ ኢሉ። ናይ ግሪካውያን ኣምላኽ እዩ ኣምላኽ ኢሉ። ስለዚ መጺኡ ኣብቲ መሰውኢ ናይ ኣይሁዳውያን ዚዩስ ዝበሃል ኣምላኽ ኣብኡ ሰዊኡ፣ ሓሰማ ሰዊኡ። ነቲ ቶራ ናይ እግዚኣብሔር ሕጊ ብምሉእ ከንድዶ ጀሚሩ፣ ከቃጽሎ ጀሚሩ። ወዲ 8 ዓመት፣ ወዲ 8 መዓልቲ ሰብ ከይግዘር ኢሉ ክቃወም ጀሚሩ። ኣብ ዳንኤል ምዕራፍ 8 ተዘራሪብናሉ ነርና ኢና። ስለዚ መን እዮም ነዚ ኣብቲ ናይ 400 ዘመን መን እዮም ነዚ ሰጒጎሞ? መቃባውያን ዝበሃሉ። ማታትያስ ዝበሃል ሰብኣይ ምስ ደቁ ኮይኑ ነዚ ኢቶኮነስ ኢቴፋነስ እንታይ ከም ዝገበሮ ካብቲ ምድሪ ከም ዝሰጎጎ። ስለዚ እስራኤላውያን ብ143 እንታይ ከም ዝረኸቡ? ነፃነት ከም ዝረኸቡ። ብዙሕ ግዜ ተገዚኦም እዮም። ባቢሎን መፂኡ ገዚእዎም እዩ። ፐርሽያ መፂኡ ገዚእዎም እዩ። ግሪክ መፂኡ ገዚእዎም እዩ። ንመጀመርያ ግን ኣብዚ ብነፃነት ክመላለሱ ጀሚሮም። ካብ 1043 ክሳብ ሮም ዝመፅእ 63 ቅድሚ ልደተ ክርስቶስ ባዕሎም እስራኤላውያን ነታ ምድሪ እንታይ ክገብርዋ ጀሚሮም? ከመሓድርዋ ጀሚሮም። ኦኬ፣ ማታትያስ ከም ዝመፀ ወዱ ይሁዳ መፂኡ፣ ዮናታን መፂኡ፣ ስምዖን ከሎ እዮም ሕጂ እዞም ሰዱቃውያንን ፈሪሳውያንን ዝበሃሉ ኣብዚ መፂኦም። ኣብ መፅሓፍ ቅዱስና ብከባቢ 100 BC እዮም ሰዱቃውያንን ፈሪሳውያን ክመፁ ጀሚሮም። ሰዱቃውያን ማለት እንታይ ማለት እዮም? እንታይ ዝተፈለዩ ወይ ከዓ ካብ ሓጢኣት ዝተኣለዩ ማለት እዩ። ነጊረኩም ነይረ፣ ኣሌክሳንደር ናብቲ ምድሪ ምስ መፀ ነቲ ናቱ ኣምልኾ ኣብ ኩሉ ቦታ የእትይዎ፣ ኣብ ኩሉ ቦታ የስፋሕፊሕዎ። መሰ ስፋሕፍሖ ፈሪሳውያን እንታይ ክገብሩ ጀሚሮም? The separate one፣ ዝተፈለዩ ማለት እዩ። ነቲ ግሪክ ዘእተዎ ባህሊ ካልቸር እንታይ ኣይንገብሮን ኢና ኢሎም? ኣይንቀበሎን ኢና ኢሎም። ተሪኢኹሞም ብጣዕሚ ርእሶም ዝፈለዩ ሰባት እዮም ነይሮም። ከባቢ 600፣ የሱስ ክርስቶስ ኣብ ዝመፀሉ ዘመን ከባቢ 600 ዝኾኑ ፈሪሳውያን ነይሮም ኣብታ ከተማ፣ ኣብ ብምሉእ ቦታ። ስለዚ ነቲ ናይ ግሪክ እምነት እንታይ ኣይንገብርን ኢና ኢሎም? ኣይንቅበሎን ኢና ኢሎም። ሰዱቃውያን ከ እንታይ ይገብሩ ነይሮም? ነቲ ናይ ሙሴ ሕጊ ሓሙሽተ እንታይ ይገብርዎ? ይኣምንዎ። ትንሳኤ ምዉታን መናፍስቲ ይኣምኑን እዮም። ኣብ ግብረ ሃዋርያት ምዕራፍ 4 ከይድና ክንሪኦም ከለና ኣለዉ ንረኽቦም ኢና። ሰዱቃውያን ንበዓል ጴጥሮስ ከም ዝሓዝዎም፣ ናይ ትንሳኤ ምዉታን ክምህሩ ከም ዝጀመሩ። ሰዱቃውያን ከይድና ክንሪኦም ከለና ሞር ሓይሎም ኣብቲ ናይ ፖለቲክስ እዩ ነይሩ። ምስ መንግስቲ ናይ ሮም ተሰማሚዖም እዮም ነቲ ናይ ስልጣን ነገር ዝመርሑ ነይሮም። ጳውሎስ ኣብ ግብረ ሃዋርያት 23 ከይድና ክንሪኦ ከለና ሓደ ሓሳብ ገይሩ። ሰዱቃውያንን ፈሪሳውያንን ተኣኪቦም ምስ ረኣዮምሲ ትንሳኤ ምዉታን ዝብል ሓሳብ ኣምፂኡ። ኣብ ክልቲኦም እንታይ ኮይኑ ይብለና? ክትዕ ኮይኑ። ሰዱቃውያን ትንሳኤ ምዉታን ኣይኣምኑን እዮም፣ መናፍስቲ ኣይኣምኑን እዮም። ነቲ ናይ ሙሴ ናይ ሓሙሽተ ሕጊ ቶራ ጥራይ እዮም ዝኣምኑ ነይሮም። ፈሪሳውያን ከዓ ነቲ ኩሉ መፅሓፍ ቅዱስ ይኣምኑ እዮም፣ መናፍስቲ ይኣምኑ እዮም፣ ኣጋንንታዊ ኣካይዳ ኣሰራርሓ ይኣምኑ እዮም፣ ትንሳኤ ይኣምኑ እዮም። ግን ኣዝዮም ብሃይማኖት እንታይ ዝተገበሩ ህዝቢ እዮም? ዝተባዕጡ ህዝቢ እዮም። ኣምሰልቲ ኢልዎም ማለት እዩ። ኣብ ማቴዎስ 7 ከይድና ክንሪኦ ከለና ሂፖክሪት እዩ ዝብሎም ንዖም። ዝዛረብዎን ዝነብርዎን በበይኑ ክልተ ጫፍ። ኣክተራት እዮም ነይሮም። ኣብ ቅድመኻ መፂኦም እንታይ ይገብሩ? ወለል ይብሉ፣ ጸሎት የብዝሑ፣ ኩሉ ስርዓት የርእኻ፣ እቲ ልቢ ግን ካብ ኣምላኽ ዝረሓቐ ህይወት እዩ ነይሩ። እዚኦም ኣብዚ ግዜ እዚኦም ማዕቢሎም፣ ኣብቲ ናይ 400 ናይ ጸልማት ዘመን እዮም እዚኦም ሰባት እዚኦም ተዳልዮም። የሱስ ክርስቶስ ክመጽእ ከባቢ 100 ዓመት ተሪፍዎ ኣሎ። ኣብዚ ቀናእተኛ ዝበሃሉ ከዓ ነይሮም። ንሮማውያን እንታይ ክገብሩ ዝደልዩ? ክሰጉዎም ዝደልዩ። ካልእ ወላ ሓንቲ የብሎም። ስምዖን ቀናእተኛ ሓደ ካብቶም ናይ የሱስ ክርስቶስ ደቂ መዛሙርቲ እዩ ነይሩ። ናይ ሮማውያን ጽልኢ ስለ ዝነበሮም ሮማውያን ክኸድሎም ጥራይ እዮም ዝደልዩ። ፖምፔይ ብ63 ንየሩሳሌም መፂኡ ወሪርዋ ማለት እዩ። ምስ ወረራ እዞም ቀናእተኛ ብድሕሪኦም ማዕቢሎም። ናይ ሮማውያን ኣገዛዝኣ ሕማቕ ኣገዛዝኣ ስለ ዝነበረ ይጭቁንዎም ስለ ዝነበሩ ሮማውያን ክወፅሎም እዮም ዝደልዩ ነይሮም። ሰዱቃውያን ፈሪሳውያን ከነንብቦም ከለና ኣብታ 100 BC ኣብኣዮም ነገራቶም ኣዳልዮም፣ ኣብኣዮም ተበጊሶም። ንየሱስ ክርስቶስ ሃይማኖተኛታት ኮይኖም ናይ እግዚኣብሔር ነገር ከይዕየ እንታይ ዝገብሩ ዝነበሩ እዮም? ዝቃወሙ ዝነበሩ እዮም። ጸሓፍቲ ዝበሃሉ ከዓ ነይሮም። እዚኦም ዶካትር እዮም። እዚኦም ቃል ኣምላኽ ክጠው ተረኺቦምኻ ክሰቕሉኻ ይኽእሉ እዮም፣ ስልጣን ኣለዎም። ሳንህድሪን ተባሂሎም ተኣኪቦም ከባቢ 70 እዮም። እሶም ሓደ ፍርዲ ተሂቦምኻ ክትቅተል ትኽእል ኢኻ። ነቲ ቃል ኣምላኽ እንታይ ዝገበሩ ዝነበሩ እዮም? ዝጣበቑ ዝነበሩ እዮም። እቲ ዘሕዝን ነገር ግን ነቲ ቃል ኣምላኽ የጽንዕዎ እምበር ኣይነብርዎን እዮም። ኣብ ማቴዎስ 23 ብዛዕባ ናይዚኦም መንነት ክዛረብ ከሎ ትስንብድ ኢኻ። ጎይታ ክሳብ ከምኡ ይዛረብ ትብል ማለት እዩ። ነቲ ጽሑፍ ከተንብቦ ከላ ልቕሉቓት መቓብር ይብሎም። መቓብር ደግኡ ጽቡቕ እዩ። ውሽጢ ከፊትካ ክትሪኦ ከለኻ ግን ሬሳ እዩ። ነቲ ድስቲ ደገ እዮም ዝሓጽብዎ። ውሽጦም ክትረት ዓመፅ እዩ መሊኡ። ካብ መበለታት ከይዶም ጸሎት የብዝሑ ኣብቲ እንዳ መበለት ኣትዮም። ንኽበልዑ እዮም እኮ። ጸሎት ኣብዚሖም ሽዑ እንታይ ይገብሩ? ናይታ መበለት ድኸ ንባዕሎም ነቲ ሕጊሲ ከልዕልዎ ኣይክእሉን እዮም። ነቲ ሰብ ግን የኽብድሉ። ንጎይታ ኣብቲ ኣገልግሎቱ ቀንዲ ተጻረርቲ ኮይኖም ዝማጎትዎ ዝነበሩ ንሳቶም እዮም። ንጥበበኛ ካብ ብጉርሑ ይሕዞ ኣሎ ኢሉ ኣሎ ኣብ ቀዳማይ ቆሮንቶስ 3። ተማኺሮምዎ ይመፁ። ናይ ዮሃንስ መጥመቅ ካበይ ኣብልዎ? ካብ ላዕሊ ድያ ወይስ ካብ ምድሪ? ይሓትዎ፣ ክሕዝዎ እዮም እኮ ደልዮም። እሱ ከዓ በታ ናቶም ጥበብ ይፍንጥሮም። ተማጒቶሞ ሓደ መዓልቲ ከይረትዕዎ እዮም ከይዶም። ኣብ ማቴዎስ፣ ኣብ ዮሃንስ ንሪኦ ኢና ነታ ኣመንዝራ ሰበይቲ ኣብ ምዕራፍ 8። ክጭክኑ መዓት እዮም ትካይዶም። ነታ መንዝራ ኣምፂኦም ሲ፣ እቲ ዘገርም ነገር እቲ ምስኣ ዝነበረ ሰብ ኣበይ ከም ዝኣተወ እንዴ፣ ምስ መንፈስ ድያ ትምንዝር ነይራ ዋላ እንዴ? በይና ኣይኮኑን ረኺቦም። ኣምፂኦም ግን ብናይ ሮማውያን ሕጊ ሓደ ሰብ ዝኾነ ሕጊ ውፅኡ፣ እቲ ሰብ ተስዒብዎ፣ እቲ ሰብ እዩ ገበነኛ ዝኾን። ንጎይታ ክፍንጥርዎ ደልዮም። ብሓደ ነገር ክሕዝዎ። ትቀተል ተይሉ ምስ ቀጥቀጥዋ ሲ፣ ሮማውያን ምስ መፁ መን ኢልኩም ተተባሂሎም ሲ፣ እዚ ሰብኣይ እዚ ንዑ ሕዝዎ፣ ከስቅልዎ። እቲ ናይ ምሕረት፣ ብምሕረት ሃብታም ዝኾነ ኣምላኽ ግን እንታይ ገይሩ? ሓጢኣት ዘይብሉ ዘይገበረ ሰብ እምኒ ይደርቢ። ፍልጠት ይነፍሕ ኢልዎ ኣሎ ኣብ ቀዳይ ቆሮንቶስ 8። ፍቕሪ እዩ ዝሃንጽ። ንእግዚኣብሔር ብቓል ኣምላኽ ዝቕብብ ኢልካ ተዛሪብካ ጥራይ ውሽጥኻ ካብ ናይ እግዚኣብሔር ነገር ዝረሓቐ ዘይትነብሮ እንተኾንካ ከሲርካ ኣለኻ። ኣብ ሰማይ ኮይኑ ሂፖክሪት ይብለካ ተባሂሎም እዮም ሰባት። ኣብ ማቴዎስ ምዕራፍ 6 ዘገርም እዩ ብዛዕባኦም ክትሪኦ ከለኻ። ይጾሙ ምሽ ይፍሕሹ ኸ መታን ክትሪኦም እኮ። ገጾም ይኣሳስሩልካ ማለት እዩ። ጾይሞም ኣለዉ ሎማዓንቲ ትብል ማለት እዩ። ጎይታ ግን እንታይ ኢሉ? ክትጾም ከለኻ ኣይትፈለጥ። ጥሩምባ ምንፋሕ ኣየድልየካን። መንፈሳውነት ተሓቢእካ ኢኻ ሱር ትሰደሉ። እስኻን ኣምላኽን ጥራይ ኣየድልየካን እዩ። ሓደ መዓልቲ ኣምላኽ እኮ ምስ መላእካ ምስ ጸገብካ ክትኩሰካ እዩ። ከውጻካ እዩ። ከምቲ ኣብ ሚልክያስ ንዛረቦ ዝነበርና ብመንገድታቱ ተኸይድካ ሓደ መዓልቲ ከድምቐካ እዩ። ሰብ ባዕሉ ደሚቑ ይፈልጥኒ፣ ኣምላኽ ተዘየድሚቑ። ባዕሉ ክደምቕ ተጀሚሩ ከዓ ሂፖክሪት ናብራ ክነብር እዩ። ልቢ ሰባት ብታክቲክ ኣይኮንካን ትሕዝ። ብጥበብ ኣይኮንካን ትሕዝ። ምስ ኣምላኽ ተተሰማሚዕካ ኣብ ቅድሚ ሰብ ሞጎስ ክትረክብ ናይ ግድን እዩ። ናይ ግድን እዩ። እግዚኣብሔር ኣብ ልቢ ሰብ ከቐምጠካ ናይ ግድን እዩ። ስለዚ እዞም ፈሪሳውያን ኣብቲ ናይ 400 ዘመን እንታይ ከም ዝገበሩ? ከም ዝመፁ። ኣብታ 100 BC ስምዖን ከሎ እዩ። ካብ ናይ ማታትያስ ዓሌት ስምዖን ነጊሱ ከሎ እዩ እንታይ ገይሮም? መፂኦም ማለት እዩ። እዞም ዘለት ንብሎም ቀናእተኛ እዮም። ፈሪሳውያን ዝተፈልዩ እዮም። ከባቢ 6,000 ዝኾኑ ህዝቢ እዮም ነይሮም። ጸሓፍቲ ነቲ መጽሓፍ ቅዱስ እንታይ ይገብርዎ ነይሮም? ደይ ኤንድ ናይት እዮም እንታይ ዝገብርዎ ነይሮም? ዝትርጉምዎ ነይሮም። እዞም እሰንስ ዝበሃሉ፣ እዞም ካልእ ከዓ ነይሮም ንቶራ፣ መጽሓፍ ቅዱስ ከምዚ ሕጂ ብወረቐት ኣይኮነን ነይሩ። ብፓፓይረስ ዝበሃል ብራና እዩ ዝጸሓፍ ነይሩ። ካብ ዓመት ናብ ዓመት ይኣርግ እዩ ነይሩ። ሕጂ እኮ እግዚኣብሔር ምሕረት ግበረና ኣይኮነን መጽሓፍ ቅዱስ ኮፒ ክንገብሮ ብኢልና ተዋሂብና ከማን ከነንብቦም ዘይንቀለሉ ደረጃ ኢና በፂሕና። እቶም ህዝቢ እንታይ ይገብሩ ነይሮም? ኣብ ዘመኑ ክኣርግ ክብል ከሎ ንብሙሉእ መጽሓፍ ቅዱስ እንዳቐየሩ እንዳጸሓፉ የቐምጥዎ። ከመይ ከምኡ ገይሮም እዮም ኣጽኒሖምና? መጽሓፍ ቅዱስ ከመይ ኢሉ ኣብ ኢድና መጺኡ ተነጽንዖ ነይርና ምገረመና ነይሩ። ብዙሕ ዋጋ እዩ ተኸፊልዎ፣ ብዙሕ ደም እዩ ተኸፊልዎ። በዓል ዊልያም ቲንደል ካብ ግሪክ ናብ እንግሊሽ ክትርጉምዎ ከሎ ኣብ ዕንጨይቲ እዮም ነዲዶም ኣብ ዓዲ እንግሊዝ። በዓል ጅሮም ክትርጉምዎ ከለዉ ሃገሮምን ቦታኦምን ገዲፎም ኣብ በዓል እስራኤል ልዕሊ 10 ዓመት እዮም ተቐሚጦም። ዋጋ ከፊሎምሉ እዮም። ናይ ገሊኦም ሞይቶም ከለዉ ሬስኦም ኣውፂኦም ኣንዲዶም እዮም ናይ በዓል ጆን ዊክሊፍ። ካብ ላቲን ናብ እንግሊዝ ተርጎሞ። ስለዚ እዞም ህዝቢ እንታይ እዮም ዝገብሩ ነይሮም? እዞም ኢሰንስ ንብሎ ኩሉ ግዜ ነቲ መጽሓፍ እንታይ ይገብርዎ ነይሮም? ይትርጉምዎ ነይሮም። ከይድና ክንሪኦ ከለና ኣብዚ ቦታ እዚ ኮይኖም እዮም ዝነብሩ ነይሮም። ኣብዚ ምዉት መሬት ንብሎ ከባቢ 4,000 ሰባት እዮም ነይሮም። ተፈልዮም እንታይ ይገብሩ ነይሮም? መጽሓፍ ቅዱስ ጥራይ እዮም ዘጽንዑ ነይሮም። ነቲ መጽሓፍ ቅዱስ ከዓ እንታይ ይገብርዎ ነይሮም? ካብ ዘመን ናብ ዘመን ኮፒ እንዳገበሩ ጽኒሖምልና ማለት እዩ። እቲ መጽሓፍ ካብ ዝገርመኩም ብ1947 ኣብ ሓደ ቦታ ተረኺቡ። ብጀካ ኣስቴር እዚ ነምልኾ ዘለና መጽሓፍ ብምሉእ ኣብ ሓደ ቦታ ኣብ ዕትሮ ተረኺቡ ማለት እዩ። ኩሉ ተጸኒሑ፣ ተኣኪቡ ተጸኒሑ ማለት እዩ። ኣብዚ ቦታ እዚኦም እንታይ ገይሮሞ? ረኺቦሞ ማለት እዩ። ኣብዚ ኩምራን ማለት እዩ። ንሪኦ ኣለና፣ ኣብዚኦም ረኺቦሞ እቲ መጽሓፍ ኩሉ፣ እቲ ከካብ ዘመን እንዳተርጎሞ ዝጸንሑ። ኣብዚ ዕትሮ እዚ ብምሉእ ተረኺቡ። ኣስቴር ጥራይ እያ ዘይተረኸበት ኣብዚ ማለት እዩ። በዓል ኢሳያስ፣ በዓል ኩሉ ነገር እንታይ ከም ዝተገበረ፣ ከም ዝተረኸበ። ኣይሁዳውያን እኮ ብጣዕሚ ይቅኑ ዘለዎም። ነዚ ምስ ረኸብዎ ሲ፣ ሰፍዮም፣ ሰፋፍዮም፣ ኣላጋጊቦም ሲ፣ ኣብ ጽቡቕ ቦታ ኣቐሚጦም። ከመይ ሪስፐክት ኣለዎም እሶም ናይ ኣምላኽ ነገር። መንነቶም፣ ኣካይዶም ዘየጥፍኡ ህዝቢ እዮም። ቲቶስ ካብ እስራኤል ምስ ሰጎጎም ብ70 AD ንከባቢ 1,900 ዓመት መንነቶም ዘየጥፍኡ ህዝቢ እዮም። ኤርትራውያን እኮ መንነትና ጠፋኣና ኣሎ ምሽ? ጠፋና እኮ ኣሎ። ደቅና እኮ ኣነ ይስከፍ እየ ሓደ ሓደ ግዜ። ምስ መለስናዮም ብተርጎምቲ ከይሰብኩ እየ ዝፈርህ። ገሊኦም መራሕቲ ሃገር ክኾኑ ይኽእሉ እዮም፣ ኣይንፈልጥን ኢና። We never know። ኤርትራውያን ዝገበረና እግዚኣብሔር ከምኡ ስለ ዝገበረና እዩ። ነቲ ናትና መንነት ሒዝና ኢና ክንነብር ዘለና። ደቅና ነቲ ቋንቋና ክነትሕዞም ኣለና። ካልእ ቋንቋ ኣይመሃሩ ይኮንኩን ዝብል ዘሎ። ካልእ ቋንቋ ብዝተፈላለየ ምኽንያት ይመሃሩ፣ ጸገም የብሉ። እቲ ናቶም መንነቶም ግን እንታይ ክገብርዎ የብሎምን? ክርስዖ የብሎም። ኣይሁዳውያን ከምኡ ባህሊ መንነቶም ዘየጥፍኡ ህዝቢ እዮም። እግዚኣብሔር ክመልሶም ከሎ ሓደ መዓልቲ ምስ መንነቶም እዮም መጺኦም፣ ምስ እምነቶም እዮም መጺኦም። ስለዚ ንሪኦ ኣለና ኣበይ ከም ዘቐመጥዎ። ተጠንቂቖም ነቲ ናይ እግዚኣብሔር ነገር ክብሪ ኣለዎም። ብድሕሩ ክሳብ 63 ሮም ክሳብ ዝመጽእ በብሪጋ ናይ መን ዓሌት ክገዝኡ ጀሚሮም? ናይ ማታትያስ ዓለት። ንኸባቢ 100 ዓመት እንታይ ከም ዝገበሩ? ከም ዝገዝኡ። እቲ ዳንኤል ዝረኣዮ ናይ መወዳእታ እንታይ ከም ዝመጸ? ሮም ከም ዝመጸ ተሓጺን። ዳንኤል ጥልቂ ዝኾነ ነገር እዩ እግዚኣብሔር ገሊጹሉ። በብዘመኖም ኩሎም ተወዲኦም። ኣብ መወዳእታ መን ተሪፉ ሕጂ? ሮማውያን ምስ ተዳለዉ የሱስ ክርስቶስ ክመጽእ እንታይ ከም ዝገበረ? ከም ዝተዳለዉ። ንኩሉ ነገር ይዳልዩ። ሮማውያን ጽቡቅ ገይሮም እዮም ነቲ ማፕ ሰሪሖም። ብሓጺር መንገዲ ኢኻ ትራኸብ። ነቲ ንናይ ወንጌል ኤርያ ጽቡቅ ገይሮም እዮም እንታይ ገይሮሞ? ኣዳልዮሞ። ስለዚ ጁልየስ ቄሳር እዩ ንመጀመርያ ብ44 BC ነታ ንግስነት ሒዝዋ። እዚ ሰብኣይ እዚ ምስ ተቐተለ ብዛዕባ ናቶም ዲቴይል ክነግረኩም ኣይክእልን። ምስ ተቐተለ መን እዩ ተኪእዎ? ወዲ ሓፍቱ ነይሩ ኣጎስቶስ ትበሃል። ኣብ መጽሓፍ ቅዱስ ንኣጎስቶስ ቄሳር ኢልዎ ኣሎ። ድሕሪ ቄሳር የሱስ ክርስቶስ ኣብ ናይ ቄሳር ዘመን ከም ዝተወለደ ሄሮዶስ እውን ከምኡ ከም ዝቐጸለ ኦክቲቪያስ ንብሎ ቄሳር ኣጎስቶስ። የሱስ ክርስቶስ ኣብዛ ዘመን እዚኣ እንታይ ከም ዝገበረ? ከም ዝተወለደ ማለት እዩ። ስለዚ ብሉይ ኪዳን ኣዝዩ እንታይ ዘድልዮ መጽሓፍ እዩ? ጻዕሪ ዘድልዮ መጽሓፍ እዩ። ፋሕ ዝበለ መጽሓፍ እዩ። ብዘመኑ፣ በቃማምጡ፣ ብታሪኹ ማለት እዩ። ኣብ ብሉይ ኪዳን ብዙሕ ግዜ ተወሲድና፣ ኣብ ሓድሽ ኪዳን ናይ እግዚኣብሔር ነገር ቀልጢፉ ክግለጸልና ክጅምር እዩ። ሓድሽ ኪዳን ውሑድ ሓሳቢ ቀስ ኢልካ ከተጽንዖ ትኽእል እዩ። ብሉይ ኪዳን ግን ብብዙሕ ብናይ ታሪኽ፣ ብናይ ድሕረ ባይታ፣ ብናይ ባህሊ እንታይ ዝገበረ መጽሓፍ እዩ? ዝተተሓሓዘ እዩ። ካብ ዝገርመኩም ድሕረ ባይትኡ ክርዳእና እንተጀሚሩ እግዚኣብሔር እንታይ ይብል ኣሎ ወይ እንታይ ክዛረብ ይደልዩ እንተፈሊጥና ህይወትና ክትልወጥ እያ። ስቕ ኢልና ተንቢብና ኣይልውጠናን እዩ፣ ክንሰግሮ ኢና። ኣብቲ ትውልዲ ዘሎ ብፍላይ ኣብ በዓል ክሮኖክልስ ዜና መዋዕል ዘሎ ከይድና ክንሪኦ ከለና ሕልፍ ኢኻ ትብሎ። እንታይ ክስቶ ንክስ ተወሊድዎ? ጭንቀት እዩ ዝገብረልና። እግዚኣብሔር ግን ስኢሉ ይኮነን ኣቐሚጥዎ። ትውልዲ ከተጽንዕ ከለኻ ካልእ መንነት ካልእ ሓሳብ እዩ ዘትሕዘካ። ስለዚ ብከፊል ኢና ርኢናዮ ዘለና ኣብዚ። ኣብ ነፍሲ ወከፍ ኣብ ገዛና ከይድና ንምንታይ ተጻሒፉ፣ ስለምንታይ፣ ድሕረ ባይቱ፣ ታሪኹ፣ ትርጉሙ፣ መንነቱ እንዳረኣና ክንከይድ ኣለና። ተጠንቂቕና ከነጽንዖ ኣለና። ነቲ ቃል ሓቂ ብቕንዕና ዘማቕል ፍቱን ዓየ ጌርካ ንርእስኻ ንኣምላኽ ከተርእዮ እንታይ ግበር ኢልዎ ኣሎ? ጻዕር። ብዙሕ ሰብ ካብ ቃል እግዚኣብሔር እንዳውፀ ዝራዕ ዕፀድ እንዳበለ መጽሓፍ ቅዱስ ብጌጋ ትርጉሞ ኣሎ ማለት እዩ። ካብ ዝገርመኩም ቃል ኣምላኽ እንታይ ይበሃር ኣሎ? መንፈስን ነፍስን በቲኑ እዩ ዝፈላሊ። ትፈልጡ ዲኹም እዞም ናይ ትንቢት ጸጋ ዘለና ብፍላይ ቃል ኣምላኽ እንድሕር ርድኢት ተዘይብና ካብ ካልእ ሓይሊ ሰሚዕና ከነመሓላልፍ ክንጅምር ኢና። ቃል እዩ መንፈስን ነፍስን በቲኑ ፈላልዩ። ካብ ሰይጣን ዲኻ ክትሰምዕ ካብ ኣምላኽ ዲኻ ክትሰምዕ ዘነጽረልካ። ነቲ ቃል ኣምላኽ ለይትን መዓልትን ከነስተንትኖ ኣለና፣ ክንምርምሮ ኣለና። ብመጠን ዝመርመርናዮ ኢና ብምሕዳስ ሓሳብና ንልወጥ። ነፍሲ ብቓል ኣምላኽ እያ ትጥዕይ። ኣረዳድኣና ዝልወጥ ከምቲ ዓንተወይ ዝበልኩኹም ንኣምላኽ ህይወትና ክንህብ፣ ገንዘብና፣ መንነትና ሰዊእና ክንህቦ ንኣምላኽ ምስኡ ግዜ ተሊና ጥራይ እዩ። ሃይማኖታዊ ስርዓት ናብ ኣምላኽ ኣየምጻእካን እዩ። ምስ ቃል ኣምላኽ ዝውዕል ሰብን ዘይውዕልን እኮ ፍልልይ ኣሎ። ምስ ቃል ኣምላኽ ዝውዕል ሰብ ሓሳቡ ንጹር እዩ። ጥዑይ ሓሳብ እዩ ዝሓስብ፣ ተፈታዊ ሓሳብ እዩ ዝሓስብ፣ ረዚን ሓሳብ እዩ ዝሓስብ፣ ክቡር ሓሳብ እዩ ዝሓስብ። ኣብ ዘየድሊ ነገር ኮለል ክብል ግዜኡ ኣይውድእን። ምክንያቱ ቃል ኣምላኽ እንታይ እዩ? መንፈስ እንድዩ። ምስ ኣተወካ ናይ ምቕያር ባህሪ ኣለዎ፣ ናይ ምልዋጥ መንነት ኣለዎ። ነታ ዝረስሐት ነፍስኻ የሐዲሱ ምስ ናይ እግዚኣብሔር ሓሳብ ከጋጣጥመካ ዝኽእል ቃል ኣምላኽ ጥራይ። ፕሮፌሲ እኮ እዚ ትንቢት ኢልና ኣብ ሓደ ቦታ፣ ኣብ ቦታ ነቢ መጺኡ ተባሂሉ፣ ዎ እንዳበልና ንኸዶ እኮ ኣይልውጠናን እዩ። ንግዜኡ ከሳግረና ይኽእል እዩ። መንፈስና፣ ነፍስና፣ ስጋና በታቲኑ ኣብ ናይ እግዚኣብሔር ሓሳብ ክንግዛእ፣ ናይ እግዚኣብሔር መንነት ተለዊጥና ክንነብር ዝገብረና ግን ቃል ኣምላኽ ጥራይ እዩ። ስለዚ ዝሓለፈ ዘመናት ብንእሽተይ ነገር ኢና፣ ብከፊል ኢና ሕልፍ ኢልናዮ። ነፍሲ ወከፍና ኣገልገልቲ ጥራይ ኣይኮኑን ተጠንቂቖም ንቃል ኣምላኽ ከጽንዕዎ ተጸዊዖም። ኩላትና፣ ኩላትና ኢና ንቃል ኣምላኽ መርሚርና ርእስና እንዳግዛእና ክንነብር ተጸዊዕና። ናይ ኣገልጋሊ ዕዮ ጥራይ ኣይኮነን። ኣምላኽ ይመስገን፣ ሓድሽ ኪዳን ኣብ ካልእ ግዜ ክንሪኦ ኢና ማለት እዩ። ክሳብ ሕጂ ብሉይ ኪዳን ኢና ክንርኢ ጸኒሕና። ንብሉይ ኪዳን ብኻልእ መንገዲ ርኢናዮ ክንከውን ተስፋ ይገብር ማለት እዩ። ምጽናዕ ከም ዘድልዮ፣ ግዜ ከም ዘድልዮ። ስለዚ ነፍሲ ወከፍና እንታይ ክንገብር ኣለና? ከነጽንዖ ግዜ ክንህቦ ከም ዘለና ኢና ክንመሃር ዘለና ማለት እዩ። ኣምላኽ ይመስገን፣ ክንጽሊ ኢና።